سلام زي خبركم تخطاتلتي بين تيفي نلوم حموس 4 حسه زتدالو على توزينات زلكم تيلخو كم ودرو كيسا فصامي دباتنا نختكتاتولنا ندعدمكو بقدامنت ارئيس زينا بريزيدنت إسياس أفوركي هزت قبيلات مبرق السودان أبسمرا كأنجد مخانو تحبيرو إرترا سودان زيمبابوين نعودة نانسي بيلوسي ناب تايوان كونينن مس تايوان أوتر زلا تشاينا سفح وتدروي لمد جميرا أبز عمت زل على غصري زت بهلا بزح سدتنياتات ناب عد إنجليز كم زسجرون كالين زد هسس مدبات حزلكم همت إلخو سناي ناي مكتتال جزي إن داتا منكم أبز channel دمه ناي وترو تختاتلتي نختكونو سبسكرايب بمقبار ناي دول ملكت كتوقو بخبري يقدمكم بريزيدنت إسياس أفوركي هزت قبيلات مبرق السودان أبسمرا كأنجد مخانو تحبيرو زتفلالو قبيلات مبرق السودان فلامي ركبوا ما بسمرا بمكيدا بتخلو حفشاو زت سلامت كميت مخانم غايزتا السوداني حبيرام مس السودان زدو مبرق السودان تدغاغام وان بقبيلو ግጭታት ዝሕመዘሉ ዞባዩም በፍላይ መንጎቶም ገለ ከፋሎ ማቤርስራ ዝርከብ ካብ ብሄረ ቤጃ ዝኹኑ ቀቢላታት ቤን ዓምርን ሃንዳንደዋን ዝካየድ ግጭታት ነዊሕ ዓመታት ዘውፀረዩም ፕሬዝዳንት ኢሳያስ ዘተሰላም ሱዳን ንምትእንጋር ተደጋጋም ዋን ናብ መራሕቲ ተሃገር ወግዓዊ ሕቶታት ከቅርብ ምጽንሑ ይፍለጥ ኣብዚ በመንጎኝነት ኢሳያስ አፈወርቂ ዝመጽእ ሰሙን ከካየድ ተመዲቡ ዘሎ ቀዳማይ ዘተ ምብራቅ ሱዳን ዝውክሉ ቀቢላታት በዝርዝር አይተነጸረን ይኹን በርካብ ብሄረ ቤጃ አምሐደርተን ዓበይቲ ዓድን ቤን ዓምርን ሃንዳንዳዋን ከሙድማ ወከልቲ ብሄረ ራሻዳን ክርከቡ ተጽቢታሎም መንግስት ሱዳን አብዝ በኤርትራ ዝተወደበ ቀቢላታት ምብራቅ ሱዳን ንምስታፍ ላዕለዋይ ወኪሉ ክልእኽ ምኻኑ ዲፕሎማሲኛታት አሚቶም እዚያ በስመራ ዝካየድ ዘተ ቀቢላታት ምስተያም መንጎ መንግስትን ኃይልታትን ምብራቅ ሱዳንን ኣብ 2018 ኣብ ጁባ ዝኸተመ ስምዕ ሰላም ዘራኽብ ከም ዘይብሉን እቶም ዲፕሎማሲኛታት ይረዱም ኣብ ጥቅምት 2006 ሓፈሻው ስምዕ ሰላም ምብራቅ ሱዳንን ኣብ ስመራ ከም ዝተኸተመ ዝዝከር ኮይኑ ዓመት ከይመልእ ምፍራሱ ሰነዳት እታ ሀገር ይረጋግጹ ኤርትራ ሱዳንን ዚምባብዌን ንዑደት ናንሲ ፔሎሲ ናብ ታይዋን ኮኒነን ሚኒስትር ጉዳያት ወጻኢ ኤርትራ ተማሊ ኣብዞጾ መግለጺ ንዑደት አፈ ጉባኤ ባይቶ አሜሪካ ናንሲ ፔሎሲ ናብ ታይዋን ኮኒኑም እታ ኣብ ቴሌቪዥን ኤርትራ ዝተቃልሐና መርበብ ሓበሬታ ሚኒስትር ዜናት ሀገር ዝኾነ ሻባይት ዝወጸን መግለጺ ዑደት ናንሲ ፔሎሲ ጉድለታትን ዕሽነትን ዓለማዊ ፖሊሲ አሜሪካ ዝያዳ ዝተራየሉ ምዃኑ ይገልጽ እቲ መግለጺ አሜሪካ ንቻይና ናይ ምዕጋት ፖሊሲያን ምሕያል ኣብ ተጽዕረሉ ድሕረታት ዑደት እታ አፈ ጉባኤ ባይቶ ምስ ኩሉ ሓደገኛ ጫለይዳታቱ ኣዋዲዳ ይብል በተወሳኺ ዝተግባር ግን ናይቲ ምሕዳር አሜሪካ ነዚ ዕላም ውዚን ምስጓም ኣብ ዝሓለፈ ዓመታት ኣብ ኤስያ ክኽተሉ ጽንሐ ሸለልትነት ዝመልኦ ፖሊስታት መቐጸልታት ጥራይሉም ዝምድና አስመራን ዋሽንግተን ናብቲ ካብ 1998 ክሳብ 2000 ኤርትራን ኢትዮጵያን ዘካየደቶ ደማዊ ውግእ አሜሪካ ጸገይ ኢትዮጵያ ወሲዳ በባል ኤርትራ ድሕረ መኽሳሳዩ ክሕርፍፍ ተራዩም ሱዳን ቦገና ኣብ ሓንቲ ቻይና ከም እታምን በመግላጽ ዑደት ናንሲ ፔሎሲ ዘይቅቡል ምኻኑ መግላጻ በመንግስት ሁነን ማዕከን ዜና ሱና ተማላቅ አለሐም አብረሰዚን ዚምባብዌ ዝመርሕ ዘሎ ሰልፊ ዛኑ ፒኤፍ1 ናንሲ ፔሎሲ ናብ ታይዋን ዑደት መካያዳ አሜሪካ ብልዕሊ ሓንቲ ቻይና ዘልዋ ንዕቀት ዘርኢ በመባል ንአሜሪካ ኮኒኑም ጻሕፊ ሰልፊ ዛኑ ፒኤፍ ክሪስቶፈር ሙስቶቫን ኣብ ዝሃቦ ቃል ዑደት ፔሎሲ ናብ ታይዋን ጣልቃ ምትኹታኹን እሽነትን ኢሉም ክሪስቶፈር ሙስቶቫን ግዋ ሓንቲ ቻይና ያዘላ ታይዋን ከአካል ቻይና ያድሕር ምባል ዑደት ፔሎሲ ንዓለም ናብ ሓድሽ ሃው ዘብል ኩናት ከምርሓ ከም ዝኽእል አሚቱም ዑደት ፔሎሲ ንሉላውነት ቻይና ኣብ ሓደጋ ዘእቱ ስለ ዝኾነ ቻይና ሉላውነታ ናይ ምሕላው መሰላ ተጠቂማ ኣብ ልዕሊ ታይዋን ሓይሊ ምጥቃም ከም አማራጺ ክትወስዶ ከም እትኽእልያ ይብል ክሪስቶፈር ሙስቶቫን ግዋ አሜሪካ ብልዕሊ ኤርትራ ሱዳን ዚምባብዌን ነዊሕ ዓመታት ዝቀጸለ ቁጠባዊ እገዳ ከም ዘንበረት ይፍለጥ ምስ ታይዋን ወጥር ዘላ ቻይና ሰፊሕ ወታደራዊ ልምምድ ጀሚራ ቻይና ካብ ታይዋን 12 ማይል ጥራይ ርሒቁ ኣብ ዝርከብ ማያዊ አካል በብርቱዕ ተኽሲ ናይ ከበድቲ ብርታት ዝተሰነየ ሰፊሕ ወታደራዊ ልምምድ ጀሚራ ነዚ ሲዕቡ ታይዋን ቻይና ነቲ ኣብቲ ዞባ ዘሎ ፖለቲካውን ማሕበራውን ኩነታት ካልእ መልክዕ ተትሕዞ ኣላ ክትብል ጥራዓና ስሚዓ
አፈ ጉባኤ ባይቶ አሜሪካ ናንሲ ፔሎሲ ናብታ ቻይና አካለያ ትብላ ታይዋን ምብጽሐ ንቻይና ከም ዘወጣው ይዝግለጽ ዘሎም ከውጽይቱ ዚ ቻይና አባፍንጫ ታይዋን ተገብሩ ዘላው ወታደራው ታዕሊም ከም ግብረ መልሲ ኹስድ ከም ዝኽል ይትንተን በዚህ ካዚ ቻይና ነገለ ንግዳዊ ንጥፈታት እታደሴት አጊታቶ ተርከብ አታባዚ ጽዑ መንቀስቃስ መራኽብ ንግድ ዝራአየሉ ቦታ ዝካየድ ዘሎ ወታደራው ልምምድ በነዊህ ርሕቀት ዝውንጨፍ ከበድ ስብርታት ተሰኒው ይካየድ ምህላው ቻይና ተገለጽም ታይዋን ወታደራው ልምምድ በባህርን በአየርን አጽዋ ከም ዘሎ ከተገለጽን ከላ አሜሪካ በወገናት ቻይና ተካየዱ ዘላው ወታደራው ልምምድ ዘይ ሐላፍነታውን ካብ ቁጥር ወጻይ ከኸይድ ዝኽልን ከም ዝኾነ አጠንቂቃላም ተንተንት ፖለቲካት ከባቢ ቦኒሊን አብዛሃቡ ሩይቶ ዋላ ሰራዊት ታይዋን በጥንቃቄ ግብረ መልሲ ክብ ይፍትን ተኹነታት ናብ ከቢድ መስሓብ ከምርህ ከም ዝኽል የጠንቀቅም ናብነ ቻይና ብክል አየር ታይዋን ነፈርት ውግእ ከተብር እንተፈቲና ታይዋን ነተን ነፈርትን ምዕጋት ተበግሶ ክትወስድ ትኽእልያም ዝኻና ብተወሳኺ ግጭት ከምርህ ይኽእልዩም ስለዚህ ተፈላለየ ዓይነት ክስተታት ከጋጥም ትኽእሉ አሉ ኢላም ታይዋን ዝኾነ ኣብ ሰማያት ዝግበር ወታደራዊ በረራታት ቻይና ንምግታ ኣብ ተጠንቀቅ ከም ዘላህ ተማል ረቡዕ ብትሪ ምግላጽ አዝከሪውም ነዚ ሲዕቡት ማላብ ልዕሊ ደሴት ኪን ምን ዝበራ ዝነበራ ነፍርቲን ምላስ ናይ መጠንቀቅታ ተወንጫፊ ምትኳሳ ገሊጻ በዚካ ዛብ ልዕሊ ብዙሓት ሚኒስትርታት ታይዋን ሳይበራዊ መጥቃዕቲ ከም ዝተኻየደ ታይዋን አፍሊጣላ ታይዋን መራኸብ ካለ መስመር ክትቀማ በምጥንቃቅ ሓድሽ ናይ በራ መስመር ንምኽፋቱን ምስ ጃፓንን ፊሊፒንስን ትዛተም ህልዋ ሓቢራ ቻይና ብረቡዕና ሃገራዊ ጸጥታ ስጋቱም ዝበለቶም ታይዋናውያን ኣብ ዞባ ዛጃንግ ከም ዝኣሰረት ማዕከን ዜናት ሃገር ገሊጸን ኣለዋ ጃፓን በወገናት ቻይና ወታደራዊ ልምምድ ትገብሩሉ ዘላ ቦታ ምስቲ ፍሉይ ናይ ቁጠባ ዞባ ኢላ ትገልጾ ከባቢ ዘራኽብ ምዃኑ ዘለዋ ስክፍታ ገሊጻላ እቲ ጃፓን ፍሉይ ቁጠባዊ ዞባ ኢላ ትጽውዕ ቦታ ምስ ብዙሓት ጎረባብቲ ሃገራት ዘሰሓባ ዘሎ ኮይኑ ቻይናውን ንገለ ክፋሉ ይብጽሓኒ ዝብል ምጉት ተልዕልያ ከም ግብረ መልሲ ናይቲ በጃፓን ዝቀረበ ስምዕታ ወሃቢት ቃል መንግስቲ ቻይና ህዋ ቺንጉሃ ሃገራ ነቲ ጃፓን ፍሉይ ቁጠባዊ ዞባ ኢላ ትገልጾ ቦታ ከም ዘይተቀበሎ ገሊጻላ ኣብ ዝሓለፈ 25 ዓመታት ለዓለዎት ፖለቲከኛታት አሜሪካ ናብ ታይዋን ክበጽሑ እዚ ናይ አፈ ጉባኤ ባይቶ ወከልቲ ህዝቢ ናንሲ ፔሎሲ ናይ መጀመርታ ኮይኑ ነታ ቀዲማ ነቲ ዑደት ብምቅዋም ተጠንቅቕ ዝነበረ ቻይና ኣዝዩ ኣቆጢዋ ይርከብ ሚኒስትር ጉዳያት ወጻኢ ቻይና ዋንግ ዩ አሜሪካ በሽም ዲሞክራሲ ሉላዊት ግዛት ቻይና ትግህሳላ ድሕሪ ምባል እቶም በሓዊ ዝጻወቱ ዘሎ መወዳእቶም ኣይከ ጽብቕኒው እቶም ቻይና ዝበድሉን ክቕጽዮም ኢሉ ናንሲ ፔሎሲ ድሕሪ ናይ ታይዋን ዑደታ ናብ ደቡብ ኮርያ ኣምሪሓ ትርከብ ኣብዛ ዓመት ዝለዓለ ቁጽሪ ዝተባሃለ ብዙሕ ስደተኛታት ናብ ዓዲ እንግሊዝ ሰጊሮም በሶኒ ጥራይ ኣብ 14 ናሹ ጀላቡ 1700 ስደተኛታት መስረብ ዓዲ እንግሊዝ ቻናል በመስጋሮም ኣብዛ ዓመት ኣብ ሓደ ዓመት ዝበዝሑ ስደተኛታት ናብ ዓዲ እንግሊዝ ዝሰገሩላ ማዓልቲ ኮይና ተመዝጊባላ ሚኒስትር ምክልኻል ዓዲ እንግሊዝ በሶኒ 696 ስደተኛታት ናብ ዓዲ እንግሊዝ ከም ዝኣትዉ ብምሕባር ነታ ወርሒ ሚያዝያ ኣብ ሓደ ማዓልቲ ሰጊሮም ተባይሉ ተመዝጊቡ ዝነበረ 651 ዝብል ቁጽሪ በሶኒ ከም ዝተመዝገበ ገሊጹ ሰመዚ ፈረንሳውን ኣብ ተመሳሳሊ ማዓልቲ ነፍስ ወከፈን 35 ስደተኛታት ጽነን ዝነበራም ክልተ ጀላቡ ክሕዙ ምኽኣሎም ገሊጾም ኣብዛ ገና ክትዛዘም 5 ኣዋርሕ ተሪፍዋ ዘሎ ዓመት 2022 ካብ ፈረንሳ ተበጊሶም ነቲ መራኽብ ብዝሕ ዝሰግራሉ ብርቱዕ ማዕበል ዘሎ መስረብ ዓዲ እንግሊዝ ብምስጋር ልዕሊ 17000 ስደተኛታት ናብ ዓዲ እንግሊዝ ኣትዮም ምህለዎም ሰነዳት ዓዲ እንግሊዝ ይሕብር ኣብ 2028 404 ስደተኛታት ካብ ገማገም ፈረንሳ በናኣሹ ጀላቡ ገይሮም ናብ ዓዲ እንግሊዝ ክስግሩ ከለው ኣብ 2021 ግን እቲ ቁጽሪ ናብ 28526 ክቢልዩ መንግስቲ ዓዲ እንግሊዝ ኣብ ወርሒ ሚያዝያ 2022 በዘይ ሕጋዊ ናብታ ሃገር ዝኣትዉ ስደተኛታት ናብ ሩዋንዳ ብምስዳድ ኣብ ሩዋንዳ ኮይኖም ሕቶ ዕብኦም ክሓቱ ዘገድድ ሕጊ መጽዳቃ ይዝከር እንተኾነ ትሕቲ 10 ስደተኛታት ሒዛ ናብ ሩዋንዳ ክትብገስ ተዳልያ ዝነበረት ነፋሪት ነቲ ምግዓዝ ስደተኛታት ዝቃወም ሕጋዊ መስርሕ ስለዝተለዓለ ካብ በረራ ደው ክትብል ምግዳራት ዝዝከርዩ
وهاب قال መንግስት ዓዲ እንግሊዝ ቁጽሪ ናይቶም በዚ ሓደገኛ መስመር ዝሰግሩ ስደተኛታት ምውሳኹ ዘይቅበሉ ኢሉ ሰባት ኣብ ክንድን ህይወቶም ኣብ ሓደጋ ኣትዮም ነቶም ኣሳክሖ ዘይብሎም ገበረኛታት ሰልዲ ከፊሎም ነዚ መትረብ ዝሰግሩ ኣብታ መጀመርታ ዝረገጽዋ ድሕነታ ዝተሓለው ሃገርዮም ኣዋካሕቱ ዘለዎም ይብል እቲ ወሃብ ቃል ኣስዒቡ መንግስት ነዞም በዚ ሕጋው መንገዲ ናብዚ ዝኣቱ ዘለዉ ናብ ካላ ሃገር ንምስጋር በቀጻሊ ይሰርሓሎም ስለዚ ንልዑላውነት ገበረኛታት ሰልዲ ከፊልካ ዝግበር ጉዕዞ ዘይድልን ዘይሕጋውን ኢሉ ኣባል ባይቶ ዓቃው ሰልፊ ዝኾነት ናታሊ ኤሊፒክ በወገና ነዞም ስደተኛታት ንምግታእ መንግስት ፈረንሳ ዝያዳ በርቲዑ ክሰርሕ ጻውዒት ኣቅሪባ ፈረንሳ ነዞም ስደተኛታት ናብቲ ህይወት ዝቀዝፍ ሓደገኛ ጉዕዞ ካብ ምእታው ክትገትእ ነቶም ውድባት ኣሰጋግርቲ ደቂ ሰብ ደው ከተብል ሞራላውን ዓለም ለኻውን ሕጋውን ግዴታ ኣለዋ ኢላ ኣሴባት ዝመጽእ ቀዳማይ ሚኒስትር ቀዳምነት ሂቡ ክሰርሓሉ ዘሎ ጉዳይ ነዚ ቅልውላው እዚ ምፍታሕ ክኸውን ኣለዎ ኢላ خبركم تخطاتلتي بين تي في نلو مزبلنا يوم سنادونا أبزو ودينا لنا مسانا سلت سنحكم بلبنا مسجن ببزلخمو سلام